ኩሉ ዘገብራ ለጽድቅ ጻድቅ ውእቱ ወዘ ያከብር ሰንበተ። ሰላም ቤተሰብ ከመን ያኻትኩም ለማዓንቲ ቅዳሴ ክፋል ክልተ ኢና ጀሚርና ዘለና ብደንቢ ዝርዳኩም መልክዕ ብደንቢ ተንቲና ኢና ቀጻሊ ቪዲዮ ክሳብ ዝሰርሐልኩም እዚ ብደንቢ ጌርኩም ራእይዎኹም ተማሃሩሉ ኢኹም። ነቲ አካውንት ደግሞ ሓድሽ በመሆኑ ሳብስክራይብ በመግባር ቤተሰብ ይኹን ኢኹም ብደንቢ ክንጀምርና ማለት እዩ። ኩሉ ሃሌ ኣብ ምንባሃሪ ኢና ነርና ሃሌ ማለት እዩ። ኩሉ ማለት ጨረት ድፋት ማለት እዩ። ኩሉ ዘገ ጸጋ ማለት እዩ። ዘገብራ ራ ደግሞ ይዘት ማለት ይዘት ማለት ሲካ ሒስካዮ ትጸንሕ ማለት ዘገብራ ለጽድቅ በስምረት ከማለት ያ በስምረት ከማለት ምልክት አውዝኒያኩም ራይወኹም ለጽድቅ ጻድቅ ቡርቅ እምነበሃ ነሪና ነርና ጻድቅ ውእቱ ህብስት ማለት ያ ህብስት ጻድቅ ውእቱ ወዘ ያከብር ሰንበተ መንተረ ገብሩ አይሁድ ማለት ህዝቡን ኣብ ምንባር ኢና ነርና ቅድስት ቤተ ክርስቲያን ኢልና ሪና ነርና ወዘ ያከብር ሰንበተ መንክረ ገብሩ አይሁድ ማለት ኢይበል ፈላሲ ዘገብአ ኢይበል ሮ ደግሞ በደሮ ማለት በደሮ ማለት በደሮ ኢይበል ፈላሲ ፈ ደግሞ እንታይኛ ፈላሲ ዘገብአ ፈደረት ማለት ፈላሲ ዘገብአ እዚያ ይዘት ያ ርክርክ ከይትመስለኩም ዝሓንቲ ይዘት ናይ ተኻለይት ዜማያ ሰለስተ ድርብ ዘለዎ እዚ ይበል ፈላሲ ዘገብአ ዝሮ ዝሮ ግን ብሓንቲ ሓዙ ችግር የብሉን ብሓንቲ እንዳርሒዝኩም መኸሉ ከምህር ንዝደለየ ያነቐሚጠ ዘኒዮ ኸዚ ማለት ፈላሲ ዘገብአ ካለይቲ ደሞኒ ኢይበል ፈላሲ ዘገብአ ካለይቲ ኢይበል ታ ጨረት ኣብ ምንታይ ትኸውን መጀመርያ ኣብ ኢ ነራ ታኻለይቲ ደሞ ኣብ ይ ትኾንላ ታ ጨረት ማለት ኢይበል እዚኣ ማለት ኢይበል ፈላሲ ዘገብአ እዚ ማዕረ እዩ ማለት ታሳልሰይቲ ደሞኒ ኢይበል ፈላሲ ዘገብአ ኣብ ምንታይ ይሕዘና ኣሎ ኣብ ይ ማለት እዩ ኢይበል ኣብ በኸው ንላዕሊ ነውፆ ማለት ኢይበል ፈላሲ ዘገብአ ሃበ ሃሌ ማለት እዚኣ ሌ ጽሒፈልኩም ለኸ እዚኣ ማለት ሃሌ ማለት ሃበ እግዚአብሔር ሃበ ሃበ ታማት ታወት ማለት ታወት ማለት እዩ ሃበ እግዚአ ኣብኣ ደሞ ክልተ ርኽርኽ ኣለና ማለት ሃበ እግዚአብሔር ይፈልጠኒኑ ይፈልጥ ኣብ ልተኝና ደረት ኒና ሓዞ ማለት እዩ ደረት ይፈልጠኒኑ ህዝቡ ደሞኒ ደረት ድፋት ማለት ህዝቡ ብሓፈሻ ክንሪኦ ከለና ኩሉ ዘገብራ ለጽድቅ ጻድቅ ውእቱ ወዘ ያከብር ሰንበተ ሃሌ ጸጋ በስምረት ማለት ለጽድቅ በስምረት ከማለት ጻድቅ ውእቱ ወዘ ያከብር ሰንበተ ኢይበል ፈላሲ ዘገብአ ኢይበል ፈላሲ ዘገብአ ኢይበል ፈላሲ ዘገብአ ሃበ እግዚአብሔር ይፈልጠኒኑ ህዝቡ ምልክት ሌ ሃሌ ማለት እዩ። በስ ደግሞ በስምረትከ ሮ በደሮ ህብስት ማለት እዩ። ታ ዘላ ደግሞ ታወት ማለት ታወት አቤላ አብዛን ሃበ
ስለዚህ እዚ መስል ናይ ልምዓንቲ ማለት እዩ ክፋል 2 እዚ ክፋል 3 ሃሌሉያ ክንርኢና እዚ ትምህርቲ እዚ ጠቃሚ ኮይንኩም ድሕረኩም ኮይንኩም ሼር ምግባር ኣይትረስዑኩም ወስብሐት ለእግዚአብሔር